سيوم صهاي أمبل 7 عمتو كما يهلو بيرغالن فسها راديو إيرانا ناقا دمت إيرتراويان كم تبزح جزي كبرو قيناتن انوتن كدساق دهاي زي سحنو مساور تخجدر أويات من اسياتن مهللا ولدن سمع خسئن هاجر إنا تحمست زعمر قويلا كرأ خلخو زسمعني مسكونكي اتوم ناي متأي ولدو مراحتي بنايلومي مراحتي يقتلو اللو اتبل حرق سيوم تهاي اب جوجل بمتحاف وتسئيت اب متأباي زعتخو نتقد محجون زنببكوا بأبراهام تسفالول زتتصحفت مو مسكرم كل التشحن 15 أبناي بين إرترا ويب سايت زوتت صحفتي دقيمة كم ببا جمركو كغتل زيخل حسابكن أمن قواني سيوم تهاي أبز عمت ود 7 عمت كوينو مهلاو مستبهالي كأنبرا سيوم بزي فتحن فردن تصويرو انت زي نبر أبز 7 عمتات أدميو كل ويخل نزنبرا مثلن كونتاتن السلاسلكو قديما خا اتا مسبوزحات نزان تؤز قلتو صحفات النرئة هزان حقيف خلو الترأس أوليا أبس حجز اللو عدما جنكا بتي أبتاس إلزلو في الشخطة كندتا أبس إلزل هزان التخون أبو حقوي تبلو كال هزان حقيف خلو أب حسابي كارتسكو اتا أبقد لننات النت 10 عمتات أبيت محيور اتا نقسنتو زهب الله هجر دما 21 عمتات زبلية سيوم تهايجن زي كمتي أبو أمروي زتقرص أبو حقو هالواتو أبزي نقربوتا زتجاوي ود 7 عمت شماكل خوين الله يترف أبو حقو خوينو دق وحقوفن كتات انكا أبو مخانكوا كميس ومبر أيتاقبون اتي مس سيوم تهاي والكاولي لاي نبرنان أبزز تقصو حبريتا جن حيالو مقادلتو زنبرو مو سموم كعقابلوم كابزحاتتو ويدما بيتسبوز ترخ بحبريتايو زبل قال صحفيو مالت أبراهام تسفالقول زسنيو صحف كمز السعبين باب فوتوغرافن تنقسقسن سئل إرترا كلعل كلو قدمو زتقاس سيوم صهاي أب 1950 كلتن كابتا 10 قلعو زفريت سدرابيت أتو صهاي ولد مريمن ويزرو روما سولومونن أب تخلت وليدو أب تخل دقا يولد مبر أب كوابت صرات أسمراخ عب خلو تمرتون أب اسمراي تختاتيلو إذا بزحت قلعو زولدت صدرا معرب بسحز فريت توم دكيا نقال سنات النت أسلفا سيوم زركبهم شمون تدكي نقاد لتسلفهم استيفانوس زتبهله أبالزا صدرا نسلنات النت بستخايد قالسي كسواء كلو اتوم شو عتقن بسلام تمليسهم أدسيوم ويزرو روماون بتمساسالي أسر دك أم بمختال حفاش ودب كوينن ننويح عمتات سريحن سدرا بيت صهاي ولد مريم دحان درجة منو أبروس لزنبروم أبسمرا كبابي معسكر كأنيو التركب باردا أوستا واننتا نيزا سدرا إزخاء نسيوم نابز حشا بيت مرتخل أخ إليو سيوم تمهراي أليانس فرانس بمبارو بزيكات ملكات قنقوتات فرنسا طاليان إنجليزيان أبهرون كابوزحات مزانو استفليت الواخم زنبرو مساتو يمسكرو سيوم فلما بسمرا تمرتو دحر مكتتال ناب أديس آبا بمخاد
ኣብ ፍሬንች ኮሌጅ ትምህርቱ ቀጸለሞ ድሕሪ ምውድኡ ድማ መምህር ቋንቋ ፈረንሳ ኮይኑ ንሓደ ዓመት ኣብ ኣስመራ ሰርሐ ሕጂ እውን ኣብ ኣስመራ ዝነበረ ድጉል ህይወት ክጸሮ ስለ ዘይከኣለን ምስ ቃልሲ መስመር ስለ ዝጸንሖን ድማ ኣብ 1978 ናብ ቃልሲ ወፀ ድሕሪ ተዕሊም ስዩም ናብ ኣሃዱ ሃንደሳይ ተመዲቡ ሓያሎ መጋድልቱ ዘዘንትዋውን ስዩም ባዕሉ እውን ቀጻሊ ዝጠቕሳ ዝነበረትን ዘይትርስዓን ግዜ ኣብ ኣሃዱ ሃንደሳ ተመዲቡ ኣብ ዝነበረሉ ፈለማ ዓመታት ቃልሲዩ እታ ጋንታ ሃንደሳ ንጸላኢ ኣብ ዝቐርብ ድፍዓት ቅድመ ግንባር ምናልባት ከባቢ ግንባር ከረን ተፈልያ ነዊሕ ጸኒሓ ኣብታ ጋንታ ዝርአ ዝነበረ መለሳ ኣልቦ ህይወትን ኣንጻር ምሁራን ዝቐንዐ መልክዕ ዝሓዘ ኣጠማምታን እውን ነቲ ኣብ ልዕሊ ምሁራን ዝነበረ ኣጠማምታ ዘብርህዮ ስዩም እቲ ደርቢ ምስባር ዝብል ኣካይዳ ስለ ዘይኣመነሉ ጥራይ ዘይኮነስ ኣብ ቃልሲ ዝህልዎ ኣሉታዊ ጽልዋ ከም ዝዓቢ ስለ ዝተገንዘበ ብሻዓዮ ኣንጻሩ ደው ኢሉ እታ ጋንታ ምስ ካልኦት ኣሃዱታት ኣብ ዘይትራኸበሉ ሓዲግ ቦታ ብምዃናን ብተዛማዲ ስራሕ እውን ኣብ ቀጻሊ ወተሃደራዊ ንጥፈታት ትሳተፍ ብዘይምንባራ ኣብ መንጎ ኣባላት ዝህሉ ምጥምማት ዝዓበየ ስራሕ ኮነ መራሕ ጋንታ በዓል ስዩምን ካልኦት ንዕኡ መሰልቱን ፊደል ዝቝጸርዎ እምበር ትምህርቲ ዝነበሮ ኣይኮነን ኣብታ ጋንታ ከዓ እንትርፎት ዝኾነ ትምህርቲ ዘይብሉን ጽልዋ ከተማውን ፈጺሙ ዘይነበሮን መፍለስ ዝሳጉ ኣባል ቀራቢ ስዩም ኣይነበረን ኣብቲ ዘየቋርጽ ኣኼባ መስርዕን ጋንታን እናተበራረዩ ስዩም ዘርእዮ ዝነበረ ጠባያት ንኡስ ብርጅዋ ክነቕፍኦ ከለዉ ወትሩ ክከላኸለሉ ዝፍትን መፍለስ ጥራይ ነይሩ ስዩም ግን ካብ ምንባብን መጽሓፍን ከይበኾረ ካልእታ ጋንታ ኣብ እትጠልቦ ወተሃደራዊ ስራሓት እውን ልዕሊ ሰቡ ይሳተፍ ነይሩ ዝበዝሕ ግዜኣ ኣብ ዕፀው ከባቢ ብደቂቕ ጉዳያት እተሕልፎ ዝነበረት ጋንታ ሓደ እዋን ውግእ ስለ ዝነበረ ክትገጥም ትግደድ ኣብቲ ውግእ ስዩም ልዕሊ ሰቡ ጸብለል ክብል ከሎ እቶም ብነቐፌታ ሞኽታ ዘብልዕዎ መራሕቲ መሳርዕን ጋንታን ግን ከድሓርሕሩ ተራዮም በዚ ዘንጸርጸረ ስዩም ኣብ ኣኼባ ምንቃፍ ጥራይ ኣይኮነን ሓቂ እንተልይኩም ንዑ ምሳና ቅድሚት እተው ብምባል ካብቲ ተሓቢኦሙሉ ዝነበሩ ደፊኡ ውፅኦም ግድን ስለ ዝነበረ እቶም ከድሓርሕሩ ዝጸንሑ መራሕቲ ቅድሚት ኣትዮም ውግእ ተወዲኡ ንጽባሒቱ ጋንታ ኣብቲ ዘላደያ ኣኼባ ተመሊሳ ጋንታ ብዛዕባ ዝነበረ ውግእ ገምጋም ክቐርብ እናተጸበዩ መራሕ ጋንታ ኣብ ቅድሚት ወፂኡ በቲ ተላማዲ ፊደል ዝጸሓፎ መዘከር ነጥብታት ሎሚ እምበኣር ብዛዕባ ባህርያት ንኡስ ብርጅዋ ኢና ክንዛረብ በለ ጋንታ በቲ ዝነበረ ውግእ ጸምልዮም ከለዉ መራሕ ጋንታ ከዓ ኣብዚ ቃልስና ብዙሓት ንኡስ ብርጅዋታት ስለ ዘለዉ መታን ከነለልዮም ባህርያቶም ገልጸ ኢሉ ዘረባኡ ጀመረ ቀጸለኻ ንኡስ ብርጅዋ ኩሉ ግዜ መጽሓፍ ኣይፈልዩን እዮም ንኡስ ብርጅዋ መታን ከምስሉን ንሓፋሽ ከደናግሩን ኣብ ማእቶትን ካልእ ስራሓት ጋንታን ብንጥፈት ይዋስኡ ንኡስ ብርጅዋ ክሳዓት ጣዕሞም ዝሃድሙን መድሎ ዝረኽቡን ኣብ ውግእ ቅድሚ ሰቦም ክኣቱ ይረኣዩ እዚ ግን ንምድንጋርን በለጽን እዩ
ኢሉ እናቐጸለ ስዩም ብውሽጡ ተኾምቲሩ ብድሕሪት ተጎምጊሙ ነበረ። እቲ እንኮ ፈታዊኡ ኣብታ ጋንታ መፍለስ ከዓ ቅድሚት እኳ እንተነበረ ምስ ነፍሲ ወከፍ ዝጥቀስ ዝነበረ ባህርያት ንኡስ ብርጅዋ ንስዩም ከመሳሰሎ ስለ ዝጀመረ ናብኡ ንምርኣይ ዳርጋ ፍርቂ ጎኑ ለወጠ። መራሕ ጋንታ ዝርዝር ጠባያት ንኡስ ብርጅዋ ምግላጽ ቀጺሉ ንኡስ ብርጅዋ መብዛሕትኡ ግዜ ጽሙእ ነብስን ቀጢን ሰውነትን ኣለዎም። ንኡስ ብርጅዋ ብዙሕ ስለ ዘንብቡ መብዛሕትኡ ግዜ በረሓት እዮም ምስ በለ ቀስ ብቐስ ናብ ስዩም ገጹ እናተጠወየ ክመጽእ ዝጸንሐ መፍለስ ዘረባ ስዒርዎ ኣታ ወዲ ፀሓይ ዓርጋይ ዘይፈለጥኩኻስ እምበኣር ንስኻ ከዓ ንኡስ ብርጅዋ ኮይንካ ጽኒሕካ በሎ። ስዩም የዘንትዎ ከም ዝነበረ ልዕሊ ኩሉ ዘሕዘኖ ነቲ እንኮፈታዊኡ መፍለስ እውን ከም ዝጸልኦን ዝፍንፍኖን ምስ ገበርዎ እዩ። ኣይጸንሐን ንሱን ካልእ ክስታትን ወሲኾም ንማእሰርቲ ሓለዋ ሰውራ ሰደድዎ። ብኣገላልጻ ስዮም ግን ህይወት ሓለዋ ሰውራ ኣብታ ጋንታ ካብ ዝነበሮ ናብራ ኣጸቢቑ ይበለጽ። ናብታ ጋንታ ከይመልሱኑ ስለ ዝፈራሕኩ ኣብታ ሓለዋ ሰውራ ኣዝየ ክነጥፍ ጀሚረ ይብል ምንባሩ ነዚ ዕላል ደጋጊሞም ዘዘንቱ ኣዕርኽቱን መጋድልቱን ይገልጹ። ናብ ጸላኢ ኢድና ክንህብዮም ዝደፍኡ ነይሮም። ኣብኡ እልፊ ዘይረብሑ ሰባት ሕማቕ ተዛሪቦም ኢልካ ዕላማኻ ምርሳዕ ግን ኣይተረኣየንን። ብቐንዱ ክስውኦ እውን ድልው ኮይነ የተጋዲለ እቲ ዝወርደኒ ዝነበረ ምጉስ ቓል ከዓ ኣካል ናይቲ ቓልሲ ምዃኑ ኣሚነ ተቐቢለዮ። ከም ዝበሎ ካብ 1986 ምስ ስዩም ዝፋለጥን ሕጂ ኣብ ኖርዌይ ተሰዲዱ ዝርከብን ደራሲ እስጢፋኖስ ገብረ ሚካኤል ይዝክር። ድሕሪ ሓለዋ ሰውራ ናብታ ዘሰንበረቶ ጋንታ ሃንደሳ ኣይተመልሰን። ንሓደ ጸልማት ዝተባሃለ ጉዕዞ ንምርቓ ኮይኑ ኢሉ ባዕሉ ስዮም ናይ 4 ሐምለ 2001 ሕታም ጋዜጣ ቀስተ ደበና ኣብ ዝገበሮ ቃለ ምልልስ ንቕያር ኣሃዱ ካብ ሃንደሳ ናብ ክፍሊ ዜና ክገልጽ እንከሎ ኣብ 1982 እምበኣርዩ ናብ ክፍሊ ዜናን ምንቕቓሕን ተቐይሩ። ምስ ካልኦት ብጾቱ በዓል ዘርኣይ ሃይለን ካልኦትን ኮይና ዝቖመት ኣሃዱ ስእሊ ድማ ተጸንበረ። እዚ ኣሃዱ እዚኣ ተመክሮን ዝጸንሖም ተጋደልቲ ካብ በበይኑ ኣሃዱታት እናሰሓበት ካልኦት ጽቡቕ ኣንፈት ዝነበሮም መንእሰያት ከዓ እናሰልጠነት ኣብ ሓጺር እዋን ዓበይቲ ስራሓት ክትገብር በቕዐት። ነዛ ክፍሊ ስእሊ ሂላል ብዝብል ሳጓ ዝፍለጥ ፈረንሳዊ እውን ቀንዲ ሞተር ኮነ። ናብ ዝተፈላለየ ኣሃዱታት ቅድመ ግንባር ኣባላት እናላእኸት ደረቕ ስእልን ቪድዮን ብምልዓል ክትስነድ ከኣለት። ክሳብ ሎሚ ኣብ ኣገልግሎት ቴሌቪዥን ኤርትራ ዝጥቀሙሉ ቪድዮን ኣብ ጨንፈር ስእሊ ሚኒስትሪ ዜና ዘሎ ሃብታም ስእልታትን ቃልሲ እምበኣር ናይዛ ክፍሊ ፍረ እዩ። ተራስዩም ከዓ ኣመና ዓብዪ ነይሩ። ከም ኣላይን ባዕሉ ድማ ንፉዕ ሰኣልን ነቲ ቃልሲ ኣብ ምስናድን ንዓለም ኣብ ምፍላጥን ዝለዓለ ተራ ተጻዊቱ። ንሱ ጥራይ ዘይኮነ ሰነድ ቪድዮ ማለት ዶክመንታሪ ክገብሩ ናብ ሜዳ ኤርትራ ንዝኣትዉ ዝነበሩ ጋዜጠኛታትን ካልኦት ጉዱሳትን ዝመርሖም
ወይ እውን በቲ ዝነበሮ ምልክታት ቋንቋታት እንግሊዝኛ ጣልያንን ፈረንሳይን ቃለ መጠይቕ ዝገብር ስዩም ነይሩ ገስጋስ ሰውራ ኣብዛ ሓየለሉ ሰነድ ስዩምን ማዕርዩ ቀፂሉ ንሓርነት ከተማ ምጽዋዕ ኣብ ዝተኻየደ ውግእ ኣብ ሲቪላውያን ዜጋታት ዝወረደ ግፍዕን ማህሰይትን ቅብፀት ብዝብል ኣርእስቲ ሰነድ ፊልም ገይሩ እዛ ቅብፀት እትብል ፊልም ክሳብ ዳሕራይ እዋናት ኣብ መደበር ቴሌቪዥን ኤርትራ ደጋጊማ ትፍኖ ዝነበረት ብቐንዱ ንናጽነት ንምምጻእ ኣብ ሲቪላዊ ህዝቢ ዝወረደ ኣዝዩ ዘስካሕክሕ ሓደራዕ ኩናት ተርእያ እቶም ኣብ ናይ ሞትን ህይወትን ኩናት ኣብ መንጎ ሞያዊ ስራሕ ስእልን ሰብኣዊ ሓልዮት ዜጋታትን ተቐርቂሮም ሰርሑ ዝነበሩ ሰኣልቲ እንታይ ዝመስል ህይወት ከም ዝነበሮም ከዓ ካልእ ሰነድ ቪድዮ ዳልዩ እታ ተጋዳላይ ሰኣላይ እትብል ዶኩሜንታር ድማ ናብራ ሰኣልቲ ተጋደልቲ እተርእያ ድሕሪ ናጽነት ስዩም ኣባል ዜና ኮይኑ ኣብ ዓሰቢ ነይሩ ነቶም መዋእሎም መስመር መራኸቢ ብዙሃን ሰውራ ኤርትራ ተበቲኽዎም ዝነበሩ ህዝቢ ከዓ ብሳላ ሓርኮትኮት ስዩም ምስ መራኸቢ ብዙሃን ኤርትራ ክጽምበሩ በቕዑ ስዩም ባዕሉ ተጣቢቡን በቲ ኣብ ከባቢኡ ዝረኸቦ ጥረ ነገራት ተጠቒሙን ኣብ ዓሰብን ከባቢኣን እታ ትበጋገስ ዝነበረት ቴሌቪዥን ኤርትራ ከም እትፍኖ ገበረ ድሕሪ ነዊሕ ስራሕን መፈተኒ እዋንን ወግዓዊ ፈነውኣ ምስ ጀመረ ከዓ ዳይሬክተር ታ መደበር ቴሌቪዥን ብምዃን ናብ ኣስመራ ተሳሕበ ኩሉ ፈላጢኡ ዝምስክረሉ መለለይ ባህርያት ቃል ዓለም ዘይገብር ጥራይ ዘይኮነስ ዝስምዖ ዝዛረብ ምዃኑ እዩ ንሱ ሓሊፉ ኣመና ንዘሕረቕዎ ሰባት ብኢዱ ይጸፍዕ ምንባሩ እውን ኣዕርኽቱ ይጠቕሱ ተጋዳላይ ኮይኑ ነዊሕ ዓመታት ኣብቲ መሊሱ ዝምስርሕ ባህሊ ገድሊ ይጽናሕ እምበር ከምቶም ደርቦም ሓቂቖም ተባሂሎም ጥቕስ ዝብሉውን ፈጺሙ ይነበረን ንሱ ጥራይ ዘይኮነስ ክሳብ ማእሰርቱውን ካብ ብዙሓት መጋድልቱ ብዝተፈለየ ኣፉ ከፊቱ ምስ ኩሉ ተራን ሓላፍን እዩ ዝሳረፍ ነይሩ ንኣብነት እኳ ኤሪቲቪ ጀሚራ ቁሩብ ምስ ተሳለየት መራሕ ሃገር ኣቶ ኢሳያስ ኣፈወርቂ ኣብቲ ዝነበረ መደባት ገለ ዘይዕግበት ስለ ዝነበሮ ንስዩም ናብ ቤት ጽሕፈቱ ጸዊዑ እንታይ ኢኹም ከምዝን ከምትን ዘይትገብሩ ኢሉ ክዛረቦ ምስ ጀመረ ስዩም በቲ ምትእትታው ስለ ዘይተሓጐሰ እንታይ ኢኻ ክንገብር ደሊኻና ቅድሚ ሕጂ እኳ ባዕልኻ ኢኻ ዝንትን ግበር ኢልካኒ ከምኡኻ ንገብር ኣለና ኢልዎ ከምኡ ተሪሩ ዝምልሰሉ ዘይለመደ ኢሳያስ መንኮም ኢልካ በሎ ስዩም ከዓ ትቕብል ኣቢሉ ንስኻ ባዕልኻ በሎ ተሪሩ ድሕሪኡ ዘረባ ኣቋሪጾም ስዩም ወፂኡ ካብቲ ቤት ጽሕፈት ወፂኡ ንስርሑ ክኸይድ ከሎ ግን ለውጥታት መጺኡ ካብኣ ወፂአ ንቤት ጽሕፈትና ካፒቶል ክሳብ ዝበጽሕ ኣብ መንገዲ ከለኹ ናብ ሓለፍተይ ደው ኢሉ ኣደስኪሉኒ ይብል ነይሩ ስዩም እናሰሓቐ ሕጂ ኣብ ስደት ዘሎ ዓርኩ ከም ዝገልጾ
بزن كندزن أب تسرح كغطسل زي كالسيوم بتقلبو نا مينستر توريزم تغيره أبقون تحركوت كوت مبال زملالي يسيوم أهادو فوتوغرافن فيديو ناقيمو صبوك سنة جمرة أب استمدبو أهادو بزقون فوز نبرة زي وداء بيروكراسيا ومحلخاتات مسرح سلستة أقامة أب شحن 995 تفانيو والقاوي هيوت كمرح جمرة بخمس دما كاب شحن 995 ناتحيزو كم نتسا غازيتانيا ترجماي كم سألاين زتفلالين بحريهون نفوليا كمام تأمريت زن صار أنا قرات بمسأل سرحتو أوليانس فرانس نزبي اللالن شيت النيرو كابز استبقسة مس غازيت انيطات فرنسان بهلاو قدات فرنسان تبور كبنيرو على سيوم حدا عموز فقدو غزات خاريو ناي فيديون سئلن سرحات مكيادي نيرو بتسكايدو زنبرة سرحات ربوح أتاو داير كبنبر دحرنا ويح عمتات والقاو هيوتو خمر رحسلز جمرة حدار كقبرون مدبا اتاب اوان قالسي انت تسواقكوس زختامات قلعو قد فايدلني زبل زنبرة سيوم بسالة قنبت 999 حدار مسرته اتقدم زبلو زنبرة ملكو عقيرو متي ودما بوخر قوالو قوال كل عمت اتازنا أسات دما نشو عطور حت انسخلا قداي ما أسرتن مسوارن كونه أب كل تشحن حدن بوليتيكاو مندق إرترا كشرارفن معريو دما أنفت متفاق مسعبة سيوم حجون دمت وتصعد كسمعت العلا نتوم حلمون فريسو أو دق من نوابروس تدربيو تيوسات تقادلتي الناس زاربة دما أب غازيت أساتيت دقاقي مكحت مجمرة بحلفكوا تقادلتي دك أنستيو مبزحتن أب سرح باركين توافيران زنبران رأن زقوانفن ودقان بتمرير قالاتن كمز سنة قبرة نحنا دمت انت زهبنا يوم كالي دمت زهوا من اب كندوم الزاربن اكالي لن يبل نبرة نسوت رايزي كونس نستيفانوس قبر ميكائلون زفك ادن تخينو نتوم نعب جيروم تباهيلوم استأسرو تقادل تمتان كالزراربوم نابيت ما أسرت تتصرات حسكان نخت كيدخا يبلو منبارو يتأكز بوليتيكاوي مرقت سيوم كان مريحنات كفل مس جمرة اتبمت أنو زنبورو ناي سراح عدلاتون كعتصو جمرة أوق عود سنبل بعل ناtsنت كل التشحن حدن نابتن سألتس تحز أسفر متاوصل استغل كلا مسترهز بخينو نتتصنبل كعزاب تقدده أبتم عزابو عسو خينو نتمخل كليح لفوز وصدا سئل دما دحراي أبغازيت أساتيد مسك ألمت أيقو تحاتي ما نبرت أبتك ألمت أيقو بقلتي أبزبز ورد زنبر أبسات زاريبو أبرأسيو مقطع تمهارو يونيفرستن تحتت نايتوم زموتون بريزيدنت يونيفرستي دكتور ولد أبي سحقن لعلي أزركبو حلفتن مخانوم بقلت تزاربا نايمت أي ولدو مرحتي بنايلوم مرحتي يقتلوا له كبلون صحفة